ሓደ ሓደ ግዜ ኣይፋል ክትብል እናደለኻ ሕራይ ኢልካ ትፈልጥ ዶ? ንኹሉ ሰብ ሕራይ እናበልካ፣ ኩሉ ሰብ ሕያዋይ እናበለካ፣ ግን ውሽጥኻ ባዶነት ይስምዐካ ዶ? ሰባት ከም መሳርሒ ይጥቀሙልካ ከም ዘለዉ እናፈለጥካ፣ ኣይፋል ምባል ስለ ዝፈራሕካ ጥራይ ትውሕጦ ኣለኻ። እቲ ሓቂ፣ ንኹሉ ሰብ ክተሐጉስ ክትጽዕር ከለኻ፣ ንነብስኻ ትጠልማ ኣለኻ። ካብዚ ድኻምን ጭንቀትን እዚ ተገላጊልካ፣ ብምትእምማን ንክትነብር ዘኽእሉኻ ሽዱሽተ መፍትሕታት ሒዘልካ መጺአ ኣለኹ። እዚ ፒፕል ፕሊዚንግ ወይ ንሰባት ደስ ንምባል ምጽዓር እዩ። እዚ ፒፕል ፕሊዚንግ ዝበሃል ሕማም ንብዙሓት ካብ ዕቤት ዝዓግት፣ ሰላም ዝኸልእ ከቢድ ጾር እዩ። ሎሚ ኣብዛ ቪድዮ እዚኣ፣ ስለምንታይ ኢና ኩሉ ግዜ ሰባት ክፈትዉና ጥራይ ንጽዕር? እዚ ባህሪ እዚ ንህይወትና ከመይ ይጸልዎ? ካብዚ ወጽዓ እዚ ወጺእና ከመይ ጌርና ብምትእምማን ንነብር ዝብሉ ነጥብታት ክንርኢ ኢና። ክሳብ መወዳእታ ምሳና ጽንሑ። ነዛ ቪድዮ ላይክ ብምግባር ጀምሩ። ስድራ ናይዚ ቁም ነገር ቻነልና ተዘይኮይኖም ድማ ሰብስክራይብ ብምግባር ኣባል ስድራ ቤትና ይኹኑ። ፒፕል ፕሊዚንግ እንታይ ማለት እዩ? ብዙሕ ሰብ ንሰባት ደስ ምባል ምስ ሕያዋይነት የደናግሮ እዩ፣ ግን ፍልልይ ኣለዎ። ሕያዋይነት ወይ ድማ ካይንድነስ ካብ ልቢ ተበጊስካ ንሰብ ክትሕግዝ ከለኻ እዩ። ፒፕል ፕሊዚንግ ሰባት ከይጸልኡኒ፣ ከይፍለዩኒ ወይ ሕማቕ ከይዛረቡኒ ብዝብል ፍርሒ ተደሪኽካ፣ ድሌትካ ዓሚትካ ንሰባት ጥራይ ክተሐጉስ ክትጽዕር ከለኻ እዩ። ንሰባት ደስ ንምባል ትጽዕር እንተለኻ፣ ኩሉ ግዜ ሰባት ብዛዕባኻ ዘለዎም ርእይቶ ካብቲ ንስኻ ብዛዕባ ርእስኻ ዘለካ ርእይቶ ይበልጽ። ንስኻ ናይ ሰባት መሳርሒ ትኸውን ኣለኻ ማለት እዩ። ኣይፋል ምባል ከም ገበን ትርእዮ። ስለምንታይ ኢና ንሰባት ጥራይ ደስ ንምባል ንጽዕር? እዚ ባህሪ እዚ ካብ ኣየር ኣይመጸን። መብዛሕትኡ ግዘ ምስ ታሪኽ ህይወትና ዝተተሓሓዘ እዩ። ናይ ህጻንነት ተመክሮ። ምናልባት ክንዓቢ ከለና ንወለድና ወይ ንኣለይትና ደስ እንተዘይበልናዮም ፍቕሪ ከም ዘይንረክብ ኮይኑ ይስምዐና ነይሩ ክኸውን ይኽእል። ካልኣይ ድማ ፍርሒ ምንጻግ ወይ ድማ ፊር ኦፍ ሪጀክሽን። ሰባት እንተዘይተሰማሚዐዮም ክነጽጉኒ እዮም፣ በይነይ ክተርፍ እየ ዝብል ፍርሒ እዩ። ሳልሳይ፣ ትሑት ምትእምማን ወይ ድማ ሎው ሰልፍ ስቲም። እሴተይ ኣብቲ ሰባት ዝህቡኒ ሞገስ ጥራይ እዩ ተመርኪሱ ዘሎ ኢልካ ክትሓስብ ከለኻ እዩ። ጎንጺ ምፍራሕ ወይ ድማ ኮንፍሊክት ኣቮይዳንስ። ምስ ሰብ ክትበኣስ ወይ ክትካታዕ ስለ ዘይትደሊ ዝበሉኻ ኩሉ እሺ ትብል። ሕጂ ድማ ሳዕቤናት ፒፕል ፕሊዚንግ ወይ ድማ ንሰባት ደስ ምባል ምጽዓር ክንርኢ ኢና። ንሰባት ጥራይ ደስ ክተብል ክትውዕል ከለኻ ንነብስኻ ትጎድእ ኣለኻ። እዚኦም ገለ ካብቶም ጉድኣታት እዮም። ውጥረት ወይ ድማ ስትረስን ጭንቀትን። ኩሉ ግዜ ኣብ ድኻም ኢኻ ዘለኻ። ሰባት እንታይ ኢሎምኒ ይኾኑ እናበልካ ትጭነቕ። ንርእስኻ ትጠልም። ናይ ገዛእ ርእስኻ ራኢን ሽቶን ትርስዖ። ንሰባት ክተሐጉስ ክትብል ግዜኻ ይውዳእ። ሕርቃንን ምረትን። ውሽጥኻ እናሓረቐ ንሰባት ፍሽኽ ትብለሎም። እዚ ድማ ድሕሪ ግዜ ናብ ብርቱዕ ጓህን ሕርቃንን ይቕየር። ሰባት ኣየኽብሩኻን። ንኹሉ እሺ እትብል እንተኾንካ፣ ሰባት ከም ድላዮም ክጥቀሙልካ ይጅምሩ፣ ክብርኻ ትስእኖ። ሕጂ ድማ ናብቲ ወሳኒ ክፋል መጺና ኣለና። ከመይ ጌርና ነዚ ባህሪ እዚ ክንቅይሮ ዝብል ሽዱሽተ መፍትሕታት ሒዘልካ መጺአ ኣለኹ። ስጉምቲ 1፣ ነብስኻ ምፍላጥ ወይ ድማ ሰልፍ ኣዌርነስ። ከምቲ ሓደ ሓኪም ሕማም ከይፈለጦ መድሓኒት ዘይህብ፣ ንሕና እውን ባህሪና ክንፈልጥ ኣለና። ሕያዋይ እየ እናበልካ ንነብስኻ ኣይተታልላ። እስኪ ሕሰቦ፣ ሓደ ሰብ ሓገዝ ምስ ሓተተካ ሕራይ እትብል ካብ ፍቕሪ ተበጊስካ ድዩ ወይስ እንተዘይገይረሉ ክጸልኣኒ እዩ ካብ ዝብል ፍርሒ እዩ? ንኣብነት፣ ሓደ ዓርክኻ ኣብ ዘይጥዑም ሰዓት ደዊሉ ገንዘብ ኣለቅሓኒ ክብለካ ከሎ፣ ውሽጥኻ ኣይፋል እናበለ ስንኻ ነኺስካ ሕራይ ትብል እንተሊኻ፣ እዚ ሕያዋይነት ኣይኮነን። እዚ ፒፕል ፕሊዚንግ እዩ። እቲ ፍታሕ፣ ኣነ ንሰባት ደስ ንምባል እየ ዝጽዕር ዘለኹ ኢልካ ንነብስኻ ምእማን እዩ። እዚ ምስ ገበርካ ድማ ፍርቂ መገዲ ተጓዒዝካ ኣለኻ ማለት እዩ። ካልኣይ ስጉምቲ፣ ንርእስኻ ክብሪ ሃብ ወይ ድማ ሰልፍ ቫልዩ። እሴተይ ኣብ ኢድ ሰባት ኣይኮነን ዘሎ። ብዙሓት ሰባት እሺ እንተዘይበልኩ ተራ ሰብ ዝኾንኩ ይመስሎም። ግን ሓደ ነገር ክነግረኩም፣ ሰባት ስለ ዘመስገኑኻ ኣይኮነን ክቡር ትኸውን። ንስኻ ከም ሰብ መጠን ባዕልኻ ክቡር ኢኻ። እቲ ወርቂ ኣብ ጭቃ እውን እንተወደቐ ወርቂ እዩ ዝበሃል ኣበሃህላ ኣሎ። ሰባት እንተፈተዉኻ እንተጸልኡኻ፣ እቲ ንስኻ ዘለካ መንነት ኣይቅየርን እዩ። ስለዚ ካብ ሰባት ምስጋና ክትረክብ ኢልካ ግዜኻ ኣይተወፊ፣ ንርእስኻ ክብሪ ሃባ። ሽዑ ሰባት እውን ከኽብሩኻ ክግደዱ እዮም። ሳልሳይ ስጉምቲ፣ ኣይፋል ወይ ድማ ኖ ምባል ልመድ። እታ ሓጻር ግን ከቢድ ቃል እያ። ንብዙሓት እዛ ቃል እዚኣ ካብ ዓለት ኒክሎር ትኸብዶም እያ። ግን ስምዑኒ፣ ኣይፋል ምባል ንኻልእ ሰብ ኣይፈትወካን እየ ወይ ክፉእ እየ ማለት ኣይኮነን። ንነብስኻ እሺ ትብላ ኣለኻ ማለት እዩ። ኣብነት፣ ሓደ ሰብ ሎሚ ምሳይ ክትወጽእ ትኽእል ዶ ኢሉካ፣ ንስኻ ግን ክተጽንዕ ወይ ክትዓርፍ ትደሊ ኣለኻ። ኣይፋል፣ ሎሚ ግዜ የብለይን በሎ። ሓጺርን ንጹርን መልሲ ሃብ፣ ሰበብ ኣይተብዝሕ። ኣይፋል ምባል ከምቲ ስፖርተኛ ጭዋድኡ ዘማዕብል ብልምምድ እዩ ዝመጽእ። ሎሚ ኣብ ናእሽቱ ነገራት ኣይፋል በል፣ ጽባሕ ኣብ ዓበይቲ ነገራት ትብዓት ክትረክብ ኢኻ። ራብዓይ ስጉምቲ፣ ወሰን ግበር ወይ ድማ ሴት ባውንደሪ። ባውንደሪ ግበር። ብዘይ ቀጽሪ ዝተሓደገ ገዛ ሰብን እንስሳን ከም ድላዩ ይኣትዎ እዩ። ህይወትካ እውን ከምኡ እያ። ሰባት መዓስ ክድውሉልካ ከም ዘለዎም፣ እንታይ ዓይነት ዘረባ ክዛረቡኻ ከም ዝኽእሉ ክፈልጡ ኣለዎም። ቀሊል ኣባህላ፣ ክብርኻ ኣብ ኢድካ እዩ ዘሎ። ንሰባት ወሰን እንተዘይገይርካሎም፣ ንሳቶም ባዕሎም ወሰን ኣይገብሩን እዮም። ንኣብነት፣ ድሕሪ ቀትሪ ስራሕ ስለ ዝጅምር ክዛረብ ኣይኽእልን እየ በሎም። እዚ ንዓኻ ስርዓት የትሕዛልካ፣ ንዓታቶም ድማ ክብርኻ የርእዮም። ሓምሻይ ስጉምቲ፣ ንሕርቃን ሰባት ኣይትፍራሕ፣ ስምዒቶም ናቶም እዩ። ንሰባት ኣይፋል ክትብሎም ከለኻ፣ ሓደ ሓደ ሰባት ክሓርቁ ይኽእሉ እዮም። ሽዑ እዩ እቲ ፈተና ዝጅምር። ሓሪቑኒ፣ ሕራይ ክገብረልካ ኢልካ ክትምለስ የብልካን። ንኣብነት፣ ንሓደ ዓርክኻ ሎሚ ክሕግዘካ ኣይክእልን እየ ምስ በልካዮ፣ ንሱ ድማ ገጹ እንተጸሊሙ፣ እቲ ጸገም ናቱ እዩ። ንሱ ስምዒቱ ክቆጻጸር ኣለዎ እምበር፣ ንስኻ ንኹሉ ሰብ ሕጉስ ክትገብር ኣይተፈጠርካን። ሰባት ክሓርቁ መሰል ኣለዎም፣ ንስኻ ድማ ኣይፋል ክትብል መሰል ኣለካ። እቲ ሻድሻይ ስጉምቲ፣ ግዜ ውሰድ። እታ ናይ 24 ሰዓት ሕጊ። እቲ ዓቢ ጸገም ፒፕል ፕሊዘርስ ብኡ ንብኡ መልሲ ምሃብ እዩ። ሓደ ሰብ ሓሳብ ምስ ኣቕረበልካ፣ ሕራይ ክትብል ኣፍካ ይቐድመካ። ካብ ሎሚ ጀሚርካ ግን ሓደ ነገር ልመድ። ሓሲበሉ ክምልሰልካ እየ። እዛ ሓረግ እዚኣ ነጻ ክትወጽእ ትሕግዘካ። ሓደ ሰብ ሓገዝ ምስ ሓተተካ፣ ፕሮግራመይ ርእየ ክምልሰልካ እየ በሎ። ሽዑ በይንኻ ምስ ኮንካ፣ ብሓቂ ክትገብሮ ትኽእል ዲኻ ኣይትኽእልን መዝን። ጸቕጢ ሰባት ከይሃለወ ውሳነ ክትህብ ዕድል ይህበካ። ክቡራት ተዓዘብተይ፣ እዚኦም እቶም ሽዱሽተ ስጉምትታት እዮም። ህይወት ሓጻር እያ። ንሰባት ጥራይ ደስ ክተብል ክትብል ህይወትካ ክትባኽን የብላን። ንርእስኻ ክተሐጉስ፣ ንኣምላኽካ ደስ ክተብል፣ ንሽቶኻ ክትሰርሕ መሰልካ እዩ። ኩሉ ሰብ ክፈትወካ ኣይኽእልን እዩ። እቶም ብሓቂ ዘፍቅሩኻ ድማ ኣይፋል ክትብል ከለኻ የኽብሩኻ እምበር ኣይጸልኡኻን እዮም። ሎሚ ወስን። ካብ ሎሚ ጀሚርካ ንነብስኻ ቀዳምነት ሃባ። እዚ ቪድዮ እንተፈቲኹሞ ጥራሕ ላይክ፣ ስድራ ናይዚ ቁም ነገር ቻነልና ተዘይኮይንኩም ድማ ሰብስክራይብ ብምግባር ኣባል ስድራ ቤትና ኩን። ክሳብ ብኻልእ ቪድዮ ንራኸብ፣ ሰላም ቅነ።